ሰላም ዝኸበርኩም ተኸታተልቲ መደባት ኣለና ማልቲ ሚድያ። ከምቲ ኩሉ ግዜ ንገልጾ ኣለና ማልቲ ሚድያ ታሪኽ፣ ባህልን ፖለቲካዊ ኩነታት ኤርትራን ኣዛሚዱ ዘቕርብ ናይ ዩቱብ ቻነል እዩ። መደባት ኣብ ታሪኽ ኢልና ኣብ ንጅምረሉ ግዜ ምናልባት ከምቲ ኩሉ ግዜ ኣነ ዝብሎ ኣብ ጉዳይ ኤርትራ ኣቲና ክንዛረብ ከለና ሓደ እቲ ታሪክ ዝበሃል ካበይ ክጅምር፣ ክንደይ ኣዋርሕ ወይ ክንደይ ዓመታት ይክወስድ ምስቲ ድሕሪ ዝመፀአ ናይ 30 ዓመት ብረታዊ ቃልሲ። ድሕሪ ናይ 30 ዓመት ብረታዊ ቃልሲ ዝቐፀለ ናይ 28 ዓመታት ክብለጠቕ ናይ ዝጉዕዞ ህዝቢ ኤርትራ ከዓ ደሚርካ እንድሕር ርኢካዮ እቲ ታሪክን እቲ ፖለቲካዊ ኩነታት ናይ ኤርትራን ለይትን መዓልትን ንኣዋርሕ ተንቲንካ እውን ዝውዳእ ከም ዘይኮነ በዚ ኣጋጣሚ እዚ ንክገልፅ ዝደሊ ንሰክፍ ከዓ ከም ዓይነት መረዳእታ ከም ዘሎ ኣምን። ብዝኾነ ግን ንኣሽቲ እንዳምፃኻ ኣገደስቲ ገለ ዝተሰነደ ታሪክ ንምዝኽኻር ኢልካ ተምፀሎ ገለ ከዓ ዘይተሰነደ ከም ኣፈ ታሪክ ጥራይ ኮይኑ ዝነበረ ኣብቲ ሕብረተሰብ እሞ ኣገዳስነት ኣለዎ፣ መልእኽቲ ኣለዎ፣ ርዝነት ኣለዎ ኢልና ንሓስቦ እንድሕር ኮይኑ ምሳኹም ክነላልዮ ነቲ ታሪክ ናባኹም ከነሕልፎ ግቡእ ስለ ዝኾነ ብከምኡ ሕጂ ኣብዚ ናይ ሎም መዓልቲ ዝቕርቦ ዘለኹ ምናልባት መብዛሕትኡ እዋን እቲ ኣነ ዝግደሰሉን ዘቕርቦን ዝተፈላለየ ኣስተምህሮታት ዝተፈላለየ ፖለቲካዊ ትንታነታት ዝህቡ ብዙሓት ሓያላት ሰባት እኳ እንተለዉና ባታቶም ንክርአ ንሕበንን እኳ እንተኾንኩ ኣብቲ ኣነ ዝዓብየ ኩሉ ገድሊ ኤርትራ ዝነበረ እሞ ክጠቅም ይኽእል እዩ ኢለ ዝሓስቦ መምሃሪ ክኸውን ይኽእል እዩ፣ ሃገራውነት ክደልድል ይኽእል እዩ፣ ካህንፅ ይኽእል እዩ ዝሓስቦ ጉዳይ ክቕርብ እየ። ምክንያቱ ካብ 1974 ዓ.ም ክሳብ 91 ዝነበርክዎ ንእስነተይ ዘሕለፍ ኩሉ ንገድሊ ህዝባዊ ግንባር ሓርነት ኤርትራ ስለ ዝኾነ ኣብኡ ዝርኢኽዎ ዝተመኮር ኩሉ ሕማቕን ፅቡቕን ክቕርብ እየ። እቲ ሕማቕ መታን ከይድገም፣ እቲ ፅቡቕ ከዓ መታን ካብኡ ክንምሃርን ክነሕይሎን ካብ ዝብል ማለት እዩ። ስለዚ ሕጂ እንታይ ክብል ዝኽእል ምናልባት ቅልል ዝበለ ከም ዕላል ወይ ከም ሓፈሻዊ ኣፈ ታሪክ ኮይኑ ዝዝረብ ዘረባ እዩ ወይ ዕላል እዩ፣ ግን ኣገዳስነት ኣለዎ። ኣብ ገድሊ ኤርትራ ሲ ከመይ ዝኣመሰሉ ሰባት እዮም ዝስለፉ ነይሮም። ብፍላይ ኣብ ህዝባዊ ግንባር ሓርነት ኤርትራ ከምቲ ናይቲ ውድብ ፕሮግራም ዝገልፆ እንታይ እዩ? እቲ ውድብ ህዝባዊ ዲሞክራሲያዊ ግንባር እዩ። ኣብ ህዝባዊ ዲሞክራሲያዊ ግንባር ከዓ ዝኾነ ይኹን ወዲ ኤርትራ ደርቡ፣ ብሄሩ፣ ሃይማኖቱ፣ ባህሉ ብዘየገድስ ናይ ምቕባል ዕድሚኡን ፆቱኡን ብዘየገድስ ናይ ምኽታብ ምክንያቱ ሃገራዊ ዲሞክራሲያዊ ሰውራ ስለ ዝኾነ ተባሂሉ ማለት እዩ። ፕሮግራም ከምዚ እዩ። ዝኾነ ይኹን ናብቲ ውድብ ዝመፅእ ወላ ወዲ 60 ይኹን ወዲ 70 ዓመት ይኹን ንእሽተይ ከበርክት የ ኢሉ እንድሕር መፂ ዋ እስኻስ ኣሪካ ኢኻ ኣይትሰለፍን ዝብሎ የለን። ወላ ትሕቲ ዕድመ ዝመፀ ምናልባት ኣዝዩ ከሸግር እንተዘይክኢሉ ኣብቲ ውድብ ወዲ 12 14 ዓመት እንድሕር መፂ እውን እዚ ክኸት ትኽእል እዩ፣ ክጋደል ይኽእል እዩ፣ ጥበንጃ ክስከም ይኽእል እዩ፣ ክትኩስ ይኽእል እዩ ነር ተባሂሉ ተኣሚኑሉ ይስለፍ። ምናልባት ብዙሓት ኣብቲ ግዜ ናይ ሰብዓታት ዝከረኒ ደቂ 12 10 ዓመታት እውን እመፁ ነይሮም። ግን ሓደ ኩንታል እኽሊ በሊዕካ መፃእ ዝበሃል ወይ ሓደ ዓመት 2 ዓመት ፀኒሕኩ መፁ ተባሂሎም ዝመለሱ ከዓ ነሮም መሊሶም ይመፁ ከምኡ ዝበሃሉ መሊሶም ይመፁ ዝስለፉ ብዙሓት ፊቶራር ከዓ ነሮም ማለት እዩ። ሕጂ እቲ መንእሰይ ርሱን ሓይሊ ኮይኑ ሃገራውነት ፀሊይዎ ዝመፅእ ዝነበረ ትሕቲ ዕድመ እውን ከይተረፈ ጥራይ ዘይኮነስ እቶም ዓበይቲ ኣቦታት ዝበሃሉ ክስለፉ ከለዉ እዚ ክሳብ ክንደይ ርዝነት ናይ ሃገራውነት ከም ዝነበረ በዚ ኣነ ክግምግሞ ይኽእል። ስለዚ እቲ ርዝነት ሃገራውነት ኣብቲ ግዜ እቲ ዝነበረ ብፍላይ ኣብቶም ዓበይቲ ሰባት ቆልዕቶም ስድራ ቤቶም ገዲፎም ዝኸዱ ዝነበሩ እዚ ክሳብ ክንደይ ይሓያል ነይሩ ቀሊል ኣይኮነን። ከምዚ ጌርካ ክትሪኦ ከለካ ሎሚ ኣብዚ ስርዓት ህግደፍን እስያስን ሓለፍቲ ናይ ህግደፍን ኣስዒቦምልና ዘለዉ ዕንወት ናይ ሃገራውነት ጉዳይ ክርኢ ከለኹ ናይ ቀደም ዝነበሩ ኣቦታት ኣብቲ ገድሊ ከመይ ዝኣመሰለ ተራ ነይርዎም፣ ስለምንታይ ተጋዲሎም፣ ስለምንታይ ተሰሊፎም ኢለ ክሓስብ ከለኹ
ኤርትራዊ ክሳብ ክንደይ ሓያል ዝኾነ ሃገራውነት ነይርዎ ኣብቲ ግዜ እቲ ኣዝዩ ርሱን ከም ሓዊ ዝቃፀል ሃገራውነት ዝነበረሉ ግዜ እዩ። ስሳታትን ሰብዓታትን ድሓር ሰማንያታት መፅኡ እውን ተስዓታት። እዚ ኩሉ እዚ ኣብ ኤርትራውያን ሃገራውነት ተመሊስና ክንርኢ ከለና እቲ ዝሓየለ ግዜ ወይቲ ዝበርትዐ ጫፍ ዝነበሩ ናይ ሃገራውነት ግዜ እዩ ነይሩ ኢለ ክግምቶ ይኽእል። ስለዚ እቲ ባህርያት ዝመፀ ድሕር ናፅነት ብፍላይ እዚ ዝመፀ ስርዓት ናይ ኢሳያስ ኣብ ስልጣን ክፀንሕ እንድሕር ኮይኑ ነቲ ሃገራውነት ክቀትሎ ኣለዎ። ሓያል ዝኾነ ሃገራውነት፣ ፍቅሪ ናይ ሃገር፣ ፍቅሪ ናይ ህዝቢ፣ ፍቅሪ ናይ ባሕሪ፣ ፍቅሪ ናይ ባህልኻን ታሪክካን እንድሕር ኣሎ ኮይኑ ኢሳያስ ክነብረሉ ዝኽእል ዕድል ኣዝዩ ፀቢብ እዩ። ስለዚ ኢሳያስ ናይ በይኑ ከም ሓደ ጉጅለ ክነብረሉ ዝኽእል መደባት ሕንፃፅ ሓንፂፁ ክኸይድ ስለ ዘለዎ ከም ሓደ ሓኽሊ ድሙ ካብቲ ታሪክ ክሕክል ኣለዎ፣ ካብቲ ክብርታት ክሕክል ኣለዎ፣ ካብቲ ሃገራውነት ከዓ ክሕክል ኣለዎ። ስለዚ ሓደ ዋይልድ ካት ወይ ሓኽሊ ድሙ ኮይኑ ክነብር ብኣካል ነቲ ሕብረተሰብ ይገዛእ ኣሎ። ብስነ ምግባርን ብስነ ሓሳብን ብሃገራውነት ግን ካብቲ ሕብረተሰብ ኣፀቢቑ ርሒቑ ከብሊሉ ክነብር እንተዘይክኢሉ ብካልእ ምስቲ ሕብረተሰብ ክነብር ኣይክእልን እዩ። ስለዚ ምስ ከምዚ ሕጂ ክሪኦ ከለኹ ግን ክሳብ ክንደይ ሃገራውነት ነይሩ? ናይ ገዛ ርእሲ ኣይኮንኩን ኣነ ዝዛረብ ዘለኹ ሕጂ ኣነ 1974 ክስለፍ ከለኹስ እንታይ ኮይነ ተሰሊፈ? እቶም ከማይ ዝነበሩ ዝጋደሉ ዝነበሩ ካብ ማሙቕ ገዝኦም ቅጫ ኣዲኦም ከይፀገቡ ዝወፁ ናይ ብሓቂ ትምህርቶም ከይወድኡ ዝመፁ ክንደይ ቪዥን ክንደይ ርእቶታት ክንደይ ትፅቢታት ዝነበሮም ስድራ ቤታት ነዚኦም ገዲፎም ዝወፁ ሰባት ሕጂ ብጣዕሚ ተሓሳስበካ እዩ። ምስ ከም ዝኣመሰለ ግዜ ሕጂ ኣብቲ ኣሰላልፋ ሓይሊ ስለ ዘድሊ ዕድመ እውን ወሳኒ ስለ ዝኾነ ጉያ ስለ ዘድሊ መንእሰይ ወረዶን ኣቦታት ተጋደልትን ኢልካ ክትፈላለዮም ከለካ ክሳብ ክንደይ ነንበይኑ ከም ዝኾነ ነብሲ ወከፍ ሰብ ክግምቶ ዝኽእል እዩ። ስለዚ ኣብቲ ብረታዊ ቃልሲ ዝነበሮ ምናልባት ካብቶም ኣብዚ ጠቀሲዮም ዘለኹ ሕጂ ምናልባት ሰለስተ ኣርባዕተ ዝኾኑ ኣቦታት እዮም። ሓደ ኣበይ ሓምዳን፣ ኣበይ ሓምዳን ወዲ ባፂዕ እዩ። ምናልባት ኣብ ኢደ ስራሕ ዝነበርኩም ኣበይ ሓምዳን ትፈልጥዎ፣ ወዲ ክንደይ ዓመት ተሰሊፉ ትፈልጥዎ። ኣቦ የማነ ዝበሃል እውን ኣብ ኢደ ስራሕ ዝነበረ ኣቦይ ንጉሴ፣ እንደገና ከዓ ኣብ ካልእ መጓዓዝያ ዝነበሩ ከዓ በዓል ኣቦይ ታደሰ ዝበሃሉ ካልኦት ካልኦት እውን ነሮም። ሕጂ እቶም ኣቦታት ዝበሃሉ ኣዝዩ ቁፅሮም ኣዝዩ ውሑድ እዩ። ንኣብነት ካብቲ ኢደ ስራሕት ኢልና ንጠቕሱ ዘለና እዚ ሰለስተ ወይ ኣርባዕተ እዮም ነሮም እቶም ኣቦታት ዝበሃሉ። ንሳቶም ኣብቲ ክተ ዝበሃሉሉ ዝነበረ ግዜ ናይ ምዝላቅ ድዩ ዋላ ናይ ሻድሻ ወራር ድዩ ዋላ ናይ ሰላሕታ ድዩ ክንደይ ዋጢጥ እዮም ዝገብሩ ነሮም። ክንከይድ ክንከትት ኣለና ክንዋጋእ ኣለና ኣነ ሓይሊ ኣለኒ ክሳብ ተጠንቀቕ ሰጥበል ብስነ ስርዓት ብሕጊ ናይ ወታደራዊ ሕጊ ዝምለሱ ዝነበሩ እዮም ዞም ኣቦታት እዚኣቶ። እንታይ ና ክንግምት ሕጂ ካብዚ እንታይ ና ክንምሃር? ኣበይ ሓምዳን ክስለፍ ከሎስ ወዲ 65 ዓመት ነይሩ። እዚ ክእመን ዘይክእል ነገር እዩ። ካብ ባፅዕ ትኺሉ መፅኡ ብጋሕተላይ ገይሩ እንዳሓተተ ናብ ሰሎሞና መፅኡ። ኣብ ሰሎሞና ተጋደልቲ ስለ ዝነበሩ ነቶም ኣብ ሰሎሞና ዝነበሩ ተጋደልቲ ረኪቦም እንታይ ክትገብሩ መፅኢኹም ኣቦ ኣነ ክጋደል እሞ ኣብዚ ዕድመ እዚ እወ ኣብዚ ዕድመ እዚ ንስኻትኩም ሓሙሽተ ቅምብላ ክድርቢ ከለኹም ኣነ ሓምዳን ከዓ ሓንቲ ቅምብላ ክድርብ እየ። ንስኻትኩም 30 ጥይት ክትኩሱ ከለኹም ኣነ ከዓ ሓሙሽተ ጥይት ክትኩስ እየ ኢሎም ኣበይ ሓምዳን ተጋዳላይ ኣበይ ሓምዳን ማለት እዩ። እንታይ ሕጂ እስከ ንሕሰብ ሕጂ ኣብዚ ግዜ እዚ ሞ ንሕሰብ ምናልባት ብደረጃ 65 ዓመት ጥራይ ዘይኮነ እዚ ዋላ ወዲ 30 ዓመት ክልተ ቆልዑት ሰለስተ ቆልዑት ዘለዎ ወዲ 4 ዓመት ቆልዑቱ በዓልቲ ቤቱ ስድራ ቤቱ ገዲፉ ስክወፅእ ክእል ዶ? ቀለብ ዘይብሎም ኩነታት ዘይብሎም ገዲፎም ስንበረኻ ክኸይድ ክእል ዶ? ብምንታይ ክምዘን ተሃገራውነት ኳይ ብጣዕሚ ክሳብ ክንደይ ርዝነት ነይርዎ? መምዘኒ እኳ ይትረኽበሉ ኢኻ ሚዛን ኣይትረኽበሉ ኢኻ ነቲ ሃገራውነት ኣብቲ ግዜ ዝነበረ ሒዞም ጠቕሶም ዘለና ብየማና ኣበይ ሓምዳን ኣቦታት ደዘ ኣቦይ ንጉሰ ኢልና ንጠቕሶም ዘለና እዚ ስድራ ቤቶም ገዲፎም መቐለቡ ናይ ስድራ ቤቶም ከይገደፉ ናፅነት ክንደሊ ምስ ደቅና ኮይና ክንጋደል ሂወትና ክንውፍ ኢሎም እዮም ወፅኦም። እዞም ሰባት እዚኣቶም ሕጂ ከምቲ ትፅቢት ዝግበረሎም ጥራይ ደይኮነ ልዕሊ ትፅቢት ናይቲ ሽዑ ዝነበረ ወለዶ ኣበርክቶ ዝገበሩ ሰባት እዮም። ብዝተፈላለየ መንገዲ በብክእለቶም ዝተጋደሉ ሰባት እዮም። ሕጂ ሲ መን እዩ ክልተ ቆልዑ ዘሎ ወይ ሓደ ቆልዓ ዘሎ ንዓስ ቆልዓ ገዲፍካ ኣብ ሳሕል ገድሊ ተጀሚራ ኣላ እሞ
ናዓስ ከተበገስ ካብ ሱዳን እንኮ ወፃኢ ክኢልኒ ኣይኮነ እንተ ካብ ኤሮፓ ካብ ሰሜን ኣሜሪካ ካብ ኢትዮጵያ እንኮ ወፃኢ ክኢልኒ ሕጂ ክሳብ ክንደይ እቲ ሃገራውነት ተሃስዩ ዋላ እኳ እቲ መድረኹ ሕጂ ዝተፈላለየ ግዜ እንተኾነ ሎሚ ዘበን ቴክኖሎጂ እንተኾነ ቀደም ቴክኖሎጂ ዘይነበሮ ዘበን ጠበንጃ እንተኾነ ሕጂ እውን ብኡ መንፅር ንሳሕል ምውራድ ወይ ባርካ ምውራድ ዘይኮነ እቲ ሃገራውነት ዓሲልዎ ሰብ ኣብ ሃገራዊ ደንበን ኣብ ፍትሒ ዘለዎ ደንበን ኮይኑ ኣንጻር ገባት ስርዓት ክቃለስ ዘለዎ ተወፋይነት ክሳብ ክንደይ እዩ መምዘን እዩ ብምንታይ ኢና ሕጂ ክንመዝኖ ታሪክ ናይ በዓል ኣበይ ሓምዳንን ኣበይ ታደሰን ኣበይ ንጉሰን ታሪክ ናይዚ ሕጂ ዘለናዮ ግዜን ነዚ ብኸመይ ኢና ክንመዝኖ ስለዚ እዞም ሰባት እዚኣቶም ምናልባት ደቂ ስሳታት ብፍላይ ሕጂ ደቂ ሰብዓታት ኮይኖም ዳርጋ መብዛሕትኦምን በዓል ኣበይ ሓምዳን በዓል ኣበይ ማነ እውን ኣብኡ ተሰዊዖም እዮም ምክንያቱ ኣበይ ሓምዳን ንኣብነት ወዲ 65 ንድሕር ተሰሊፉ ሓደ 45 ዓመት ምስ ፀንሐ ምስትኻ ምስዕብት ተሰዊኡ ኣበይ ማነ ተሰዊኡ ኣበይ ንጉሰ ዓዲ ኣትዩ ካብቶም ዝፈልጦም ኣበይ ንጉሰ ሕጂ ኣብ ዓዲ ኣብ ኣስመራ ዝትካል ዝነበሮ ፋብሪካ ዝነበሮ እዩ ዳርጋ ናይ ፅርበት ዕንፀይቲ ማሽናትን ገለመለን ዝነበሮ ሰብይ እዩ ግን ኩሉ ድሕሪ ሃገር ኩሉ ድሕሪ ሃገር ስድራ ቤተይ ድሕሪ ሃገር ትካላተይ ድሕሪ ሃገር ኣነ ንገዛ ርእሰይ ንሃገረይ ከመፅእ ክኸይድ ኣለኹ ኢሉ ንሜዳ ወፂኦም ዝተዓለሙ ዝተጋደሉ ኣቦታት እዮም ስለዚ እቲ ናይ ኣቦታት ምስላፍ ንገዛ ርእሱ ክሳብ ክንደይ ርዝነት ነቲ ሃገራውነት ቃልሲ ይህቦም ዝነበረ ኢና ንግምት ሕጂ ምናልባት ገለገለ ኣብዚ ሕጂ ምናልባት በዓል ኣቢ ሓምዳን ኣብ ኢደ ስራሓት ዝነበሩ ሰባት ክሳብ ክንደይ እዩ እቲ ዕብት ነይሩ ኣብቲ ዕብት ዝነበረሉን ኣቢ ሓምዳን እውን ኣብ ፈለኛሞ ስለ ዝነበረ ክእለቱ ናይ ፅርበት ሓፂን ናይ ፅርበት ዕንፀይቲ ክእለት ስለ ዝነበሮ ኣብ እንዳ ፅርበት ዕንፀይቲ ምስ በዓል ሓጎስ መስመሪ ነይሩ ስርሑ ዘፍቅዶ ወይቲ ግዜ ዘፍቅዶ ከዓ ይጋደል ነይሩ ምዝያዳ ከዓ እቲ ኣተሓሕዛ ናይ ዓበይትን ናይ ንኣሽቱን ከ ኣፈላለ ኣብዚ ምናልባት ንሓደ ወዲ 20 ዓመትን ንሓደ ወዲ 65 ዓመትን ዘለካ ኣረኣያን ኣተሓሕዛን እውን ኣብዚ እውን ናይ ሕልና ጉዳይ ናይ ምእላይ ጉዳይ ናይ ብፃየይ ኣቦይ ኣያይልካ ናይ ምእላይ ዝነበረሉ ግዜ እውን እዩ ነይሩ እቲ ንጉዕዞ ወዲ 65 ዓመት ስለዝኾነ እዚ ተጠንቀቕሰ ጥበልልካ ክትቆፅዖ ምግብና ከተውፅኦ ዕንጨይቲ ከተፍሮ እውን ዝከኣል ኣይኮነን እዚ ሓሊኦት ኣቦትኡ ነይሩ እቶም ኣቦታት ግቡኦም ክውፊኢሎም ካብ ንሜዳ ካብ ተሰለፉ ካብ ተዓለሙ እቲ ወለዶ ከዓ ልቦና ኣለዎ ሓምዳን ሎሚ መጋባይኻ ኣይብሎን እዩ ኣበይ ንጉሴ ሎሚ መጋባይኻ ኣይብሎን እዩ ወይ ዕንጨይቲ ተበገሲ ኢሉ ንግሆ ናብ ዕንጨይቲ ሰብሪ ዕንጨይቲ ኣይፍረን እዩ እዚ እቲ ዝነበረ ሓልዮት ከምቲ ኩሉ ግዜ ንብሎ ንስኻ ፅናሕ ኣነ ክዝዋእ ንስኻ ፅገብ ኣነ ክጠሚ ንስኻ ርወ ኣነ ክፀምእ ንስኻ ተኸደን ኣነ ክዓርቕ እዚ ብግብሪ ዝተሰርሓሉ እዩ እዚ ንገዛእ ርእሱ ክሳብ ክንደይ ባህላዊ ክብርታት ይምዕብልን ይዕቀብን ከም ዝነበረ ኢና ንርኢ ኣብ ርእሲኡ ኩሉ እዚ እንታይ ኮይኑ ከም ባህሊ ተወሲዱ ዋላ እቲ መስዋእቲ እቲ መውጋእቲ እቲ ምቅድዳም ናብ ኩናት ከም ምንታይ ተወሲዱ ከም ባህሊ ተወሲዱ እዚ ከዓ ነቲ ዝነበረ ጉዕዞ ናይ ሰብራ ኤርትራ ከዓ ኣብ ዓወት ከም ዘብፅሖ ክንሪኦ ክኢልና ማለት እዩ ኣበይ ሓምዳን ምናልባት ኣብ ኢደ ስራሓት ኣብ ዝነበርናሉ ግዜ 1977 ዓመተ ምህረት ሓደሓደ ግዜ ይሓርቕ ሓደሓደ ግዜ ይኹሪ ሓደሓደ ግዜ ከምኡ ዝኣመሰለ ዳርጋ ከይዲ ወዲ 70 ዓመት ከባቢታት ዝቀረረሉ ዝነበረ ግዜ እዩ ይኹሪ ይሓርቕ ካድሓር ኣተሓዛ ግን ብጣዕሚ እቶም ሓለፍቲ ዋላቶም ተጋዘልቲ ዋላቶም ደቂ ኣንስትዮ ንባዕል ኣበይ ሓምዳን ከምቲ ንሱ ክሕጎሰሉ ዝኽእል መንገዲ እታ ዝነበረቶ ሓፃር ግዜ ሲ ተሓጒሱ ንክሓልፍ ኩሉ ነናተ ዓቕሚ የበርክት ከም ዝነበረ ትዝብለኒ ማለት እዩ ክሳብ ክንደይ እቲ ሃገራውነቱ ዝነበረ ሕጂ ሓደ ግዜ ኣብቲ ዝነበረ ግዜ በትናቱ ኣመላኻኽታት ዝነበረ 1977 ዓመተ ምህረት ሕጂ ከረ ናፃ ወፅያ ደቂ ምሓረ ናፃ ወፅያ ዳርጋ 70-80 ዝኸውን መሬት ኤርትራ ሲ ናፃ ወፅኡ ነይሩ ኣብ ትሕቲ ቁፅፅር ናይ ገድሊ ነይሩ ብክልቲ ውድባት ሕጂ ኣበይ ሓምዳን ኣብቲ ግዜት እንታይ ዝብል መረዳእታይ ነይርዎ ኣነ ኣብዚ ዕድመ እዚ ሃገራውነተይ ከማሊ ኢለ ናብ ሜዳ ተሰሊፈ ከምዚ ዘለኹዎ ዕድመ ከዓ ክልተ ዓመት ድሕር ተጋዲለ ንዓይ እኹል ኢሉ ንስኻትኩም ክሳብ ናፅነት ክሳብ መወዳእታ ቀሪብያ ዘላ እዛ ናፅነት ሕጂ
ክትጋደሉ ኣነ ግን ክልተ ዓመት ኣገልግለ ስለ ዝኾንኩ ሕጂ ካብ ሕጂ እንዳሓር ክጋደል ኣይክኢልኒ ምክንያቱ እደክም ኣለኹ እደክም ስለ ዘለኹ ከዓ ብጣዕሚ ናብ መሪሕነት ክኸይድ እየ ምስ መሪሕነት ክራኸብ ኣብ መሪሕነት ከዓ ቀሪበ ርእቶ ይከፍሰሎም ኢሉ ከይዱ ካብ ብደቓት ናፋሓ ከይዱ ማለት እዩ ማኪና ነራ ሽዑ እታ መኪና ናይ ሓላፊ ዝነበረ ኣብ ቤት ተስፋይ ስሪ ኳርተር እያ ትበሃል እታ መኪና ናይ ኣሜሪካ ከይዱ ኣፋሕ ምስ በፅሐ ኣብ ሓምዳን ብመሪሕነት እውን ብጣዕሚ ፍትው እዩ ብኩሎም ቶም መሪሕነት ዝነበሩ ኣባላት ፖለቲካዊ ፅሕፈት ኣብ ሓምዳን ዘይብል ሰብሲ ኣይነበረን ዳርገ ኩሎም ብጣዕሚ እዮም ዝፈትዎ ዳሕ ኣብ ሓምዳን ዝክልክሎ ካ ይብሉን ኣብቲ ቦታ በፂሑ ኣብኡ ፀኒሖሞ ከሎም ኣብ ሓደ ቦታ ፀኒሖሞ ኣባ ፀኒሖ ገለመለ መፅኡ ሰላም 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 ኣብ ሓምዳን ኣብ ሓምዳን ኣብ ሓምዳን ኣብ ሓምዳን ተባሂሉ ዝኾነ ይኹን ፅቡቅ ሰላምታ ገይሮም ኣም ሕጂ ኢልዎም ኣብኡ ያኹዋን ናይ ኢልዎም ሕጂ ኣነ ኣብዚ ዕድመ እዚ በቃ ንመካ ክኸይድ እየ ንሕጃ ትሰዱኒ ሕጂ እቲ ሃገራውነት ዝበሃል ነገር ኣነ ጉቡኦይ ኣበርኪተ እየ ኣብዚ ተጋዲለ እየ ወዲ 65 ዓመት ከዓ ንሜዳ ወፅ እየ ዝከኣለኒ ከዓ ክሰሪሐ እየ ሕጂ ከዓ ምፀናሐኩ እኳ ነረ ቅሩብ ግን እቲ ናፅነት ዳርጋ መፅኡ ኣሎ ሕጂ ከረን ተታሒዛ ደቂ ኣምሓረ ተታሒዛ መዓት ከተማታት ኩሉ ዘሎ በዓል ጊንዳ ኣንባትከላ ነፋሲ ዝክሉ ተታሒዙ ስለዝኾነ ሕጂ እንታይ ተሪፍዋ ሕጂ ኣነስ መራ ክኣቱ ከለኹ መታን ሓጅ ኮይነ ክኣቱ ሕጂ ንስዑድያ ስደድኒ ይኣክለኒ እዩ ኢሉ ማለት እዩ እዚ ሕጂ ዓብዪ ጉዳይ እዩ ነቶም ኣብኡ ዝነበሩ ኩሎም በዓል ረቡዳ በዓል ኣልሰይድ ዓብደላ በዓል ሸሪፎ ገለ ዓብዪ ጉዳይ እዩ እንታይ ና ክንገብሮ ሰብኣይ ዘ ስዑድያ ክትሰዶ ነቢ ሓምዳን ኣብቲ ግዜ ንሕጃ ኢልካ ብናይ መንገዲ ሱዳን ሰዲድካ ክንደይ ባጀት እዮም ከውፅሉ ክብል ዝበለ ነይሩ ግን ዝኾነ ይኹን ሸሪፎ ብጣዕሚ ተዓፃፃፍነት ዝነበሩ ካብ መሪሕነት ሓደ ሸሪፎ እዩ ዋዛ ምስ ቁም ነገር ገይሩ ንሰባት ዘረድእ ማሕሙድ ሸሪፎ ብጣዕሚ ሓያል ሰባት ናይ ምእማን ተኽእሎ ናይ ምቕያር ተኽእሎ ዝነበሩ እዩ እሞዚ ሓርቕ ኩሉ ግዜ ብፍሽኽታን ብፀወታን እዩ ዘረዳእካ ማሕሙድ ሸሪፎ ከም ባህርያት ኣብ ባህርያት ኣብ ጠባያት ናይዞም ኩሎም ኣባላት ፖለቲካዊ ፅሕፈት ኣብኡ መፅኢካ ልመዓልቲ ክገልፅ እየ ንነፍሶ ከፎም ስለ ንፈልጦም ባህርያቶም ጠባያቶም እንታይ ከም ዝመስል ክንገልፆ ኢና እዞም ጠፊኦም ዘሎ ማለት እዩ ሕጂ ድሓር ኣብ ሓምዳን እስኪ ንዓስከ ብዚ ሓንሳብ ኮፍ ኢልና ንዕል ኢሉ ፍሉይ ኢሉ ኣብ ሓደ ቦታ ምስ ተመስሑ ሻይ እንዳሰተዩ ኣብኡ ይዕሎ ሕጂ ኣብ ሓምዳን ሕጂ ንሕና እዚ ልክዕ ተባሂሉ ዘሎ ከረን ናፃ ወፅያ ደቂ ምሓረ ናፃ ወፅ ኩሉ ኢልካዮ ዘለካ ኩሉ ሓቀኻ ግን ሕጂ ንሕና ኣብዚ ኣባላት ፖለቲካዊ ቤት ፅሕፈት ትማለ ምሸት ኣኼባ ነርና ምሉእ ለይቲ ኣኼባና ሓዲርና ሕጂ ናፅነት መፅያ ስለ ዘላ ናፅነት ካ ዝተረፈታ ነገር ስለዘየላ ሕጂ ንሕና ኣብ ዓዲ ጥልያን ኤምባሲ ዝኸውን ሰባት ክንደሊና ሓዲርና ሕጂ ኣብ መወዳእታ ኣብ ሓምዳን ፅቡቅ ጥልያን ስለ ትዛረብ ምስ ጥልያን ስለ ዝዓብያኻ ኣምባሳደር ኣብ ጥልያን ሲ ኣብ ሓምዳን ተገበርናዮ ከመይ መስለኩም ተባሂልና ብኣዚቕንያ ኣለና እዛ ጉዳይ እ ኤዋ ኢሉ ኤዋ ኤዋ ማሕሙድ ሸሪፎ ናይ ብሓቂ ጀጋኑ ኣነ ካልእ ሓስብ ንመካ ስዑድያ ሓስብ ንስኻትኩም ከዓ ኤምባሲ ናይ ኤርትራ ኣብ ዓዲ ጥልያን ክትገብሩ ንዓይ መዲብኩም ዓብ ክብሪ ዓብ ምስጋና እየ ዘመስግነኩም ዘለኹ ሕጂ ንመካ ይብል ንስዑድያ ይብል ክሳብ መወዳእታ ዘላትኒ ግዜ ክሳብ መወዳእታ ናፅነት ምሳኹም ኣለኹ ስብሓን ዋኒ ኣነ ጥልያን 25 ዓመት ዝኣክል ምስ ጥልያን ዝሰራሕኩ ሰብእየ ጥልያን ፐርፌክቶ ዝዛረብ ሰብ ስለ ዝኾንኩ ከም ትብሎ ዘለኹም ኣብ ዓ ጥልያን ኣምባሳደር ኮይና ክሰርሕ ፀገም የብለይን እዩ ሕጂ ብከምኡ መፅኡ ድሓር መፅ ከሎ መፅኦም ዕጥቂ ሂቦሞ ሽጉጥ ሂቦሞ ገለ ሂቦሞ ኩሉ ትጀበርና ዝበሃል ገለ መለ ክመፅ ከሎ ካል ነገር ዝመስል ከምዚ ናይ ቀደም ዝነበሩ መኮንናት ገለ ዝመስል መፅኡ ተሓጒዙ ማለት እዩ ሕጂ እንታይ እቲ ምፅዋር ክእለት እቲ ሃገራውነት ኣቦትኡ ኮይኑ ኣቤ ሓምዳን ነዘን እምነት እዚአ ንሒዙ ናፅነት ክትመፅ ቀሪባ ስለ ዘላ ፅባሕ ንግሆ ኣነ ከዓ ዓቕመይ ዘፍቅደለይ በቲ ዝፈልጦ ቋንቋ ኣብ ዓዲ ጥልያን ኣምባሳደር ክኸውን ኢሉ እናኣመነ ናፅነት ከዓ ኣብ ዝቐረባ ግዜ ክትመፅ እያ ኢሉ እናኣመነ ሓሚሙ ተሰው እዩ እዚ ሓደ ካብቲ ዓብዪ ሃገራውነት ዝነበሮ ኣቤ ሓምዳን ሕጂ ምናልባት ኣነ ደስ ምበለኒ ምስ ብዙሓት ሰባት እውን ተዛራድና ዝሓለፈ ኣብ ሓምዳን ሽማቦኦም ሽማቦሓጎኦም ካልእን ካልእን ድሕረ ባይታ ዓድን መበቆል እንተዝፈልጥ ንዓይ ደስ ምበለኒ ግን ኣብ ሓምዳን ጥራይ ስለ ንብሎም ዝነበርና ኣብ ሓምዳን ንድሕል ካብቲ ገድሊ ፍሉጥ ሰብኣይ ስለ ዝነበረ እውን ፀገም ዘለዎ ኣይኮነን ሕጂ እንታይ እዚ እቲ ሃገራውነት እቲ ኣርሒግካ ናይ ምሕሳብ ተኽእሎታት ኣብቲ ግዜ እቲ ኣብ ቦታት ተባሂሎም ደቆም ስድራ ቤቶም ፋብሪኮኦም ስራሖም ገዲፎም መፅኦም
مسكم زتأسسرت هاي تيجي من الله أبي ما نقول بتعمي حيال زهنا أبو إنيرو أبي ما نقول كمو بحمام تسويه كله بعلى بيت هذا سوون كمو أبو إنيرو سه هذا خبطهم تم بحالي أسفيح إذا حسب زمهر كتقربه خلاك أبتفعل لإيوان بزعبة ناي إيرتران إيرتراوين زنبرة قعزو ناي حمساتاتن سساتاتن بعلو بأكل الساتوفو سلا زنبرة تخلو المنك سغاس ناي إيرتراوين بعلو كابت مسحف لعلي كاب سنة دهن لعلي تاريخ دور سنان زمهر نان زنبرة أبي نكسة أبي نكسة غا أزيو هاقراوي كبرتاتو قعقب الزلي أبي نكسة بزيكا إيرتران إيرتراوين كال زي فلت إيرتران إيرتراوين تغن تراي زي زنبرة أزيو حربينيا ولادي إنيرو أبي نكسة إتي هاقراو النتو أزي حيالي إتي جيقن النتو أزي حيالي مغنياتو أب مهميمة كعلم كله زنورو تران زنورو هاقراو النتو كالن كله أب قمت أتي خاطري أخوالا خاون كالليل أيقنن حجزي حادة خابتي أبي نكسة تاريخي من هالبات ذكرني حادة كزي أب بلاغات بوليتيكا هنو مهار كلنا زمهرنا زنبرة أسفاو زبالي كادر كوميشنريو جاء سفاو مهرنا زنورة بزعة تاريخ صورة شنايو ناي ديساو سلف شنان ناي تم حد زنورة وجلتات ون نا مهاري كم زناي جبهان شعبيان تاريخ المسل تماهيرنا ديساو سلف شنان وخند زعمة مرت تحدا كوميتانج خا خمسة خمسيو تبا هيلو ما تشم زغوني يكون قريبو دحار ابتي موداتا حطوري تو تلوكم غدا مليلو سفاو شاوش تم كوينو امبار ديساو سلفيتشينا بيانا عم تمرتي تمسيرتو الو بعلا حاتيتو اسكي نزا ملسي زيا نزا حتو زيا ملسي ابينو كسي اسكي ابينو كسي زيا حتو زيا ملسلنا الو بعلا خات فلت الو ابتا اخيبا بعلا خات فلت قدم ناي صورة خاقبر قدم ناي تاريخ كفلت سمع تقاد علي سمعته ما بزا اخيبا دلو مجمرتان احنا خنفلتو زقبارنا بزعبا تاريخنا بزعبا مننتنا نمبر تشاينا ودي تشاينا نعنا يا وزعناني سلازي أنا هم اللي سلكان تعرفينه ناي صورة إرتراح حتتني تاريخنا هزبي إرتراح حتتني هم اللي سلكان ناي تشاينا جن بعلم فولت هاي خلوا سب سيعو دوغان يخلوا مسدين ورا هذا الأربعة كايدان شو أنت هيد مثل كم زي مسونا وتحساس بعض زي مك عبيتي مسونا ويان قلما زبهال تعيم تعيم على السمع بزخون أجن تاي جيت ما ليس كاتري خلها ولا بدهريون أبتي ودي بزبا قنبار زنور اللو وشعو تود بنت ما كروز يدو مستي العراق زنوره بوليتيكاوي من نقاح ويكفل هاجر عمر هذا بهال زنوره زكاز زنوره بوليتيكاوي تمرتي ناي تشاينا ناي فيتنام ناي روسيا منشيفيك بولشيفيك زبهر كل زي حجين تاع كوينو تود بنت ما كروز يدو كاب حجين ده حاري لو أبز ناي مودة تاع سبعة توي ثمانية تاع ده حرمز لا مالتي أما أنت عاتيو أب تاريخ حزب إرتراح زي بالسياسية صحفة درجة جمجم تغيرلو بخفلة هاجر أو مرها كي ترفع جمجم تغيرلو أزيو ركي أزخانه إني حزب إرترا أنت قادر تخمر رزقيل تاريخ حزب إرترا إزت رأيي تاريخ قادر لي إرترا إزت رأيي زي ما تمر تغينو ما صحفة قاعد حاتمهم نزي خجل قول زخون مزحات ما صحفة حاتمهم سلزي إتاب بينو جزء أبشحن شعاتي ميتين سبعين شعات تنزبلا قدمنا تاريخكم قدمنا هاجركم قدمنا صوركم فلتو بالحريق خاص صورة شيء ناتم مهارو زبالة تغيك المزيح سلزي إذا مسوا زياتهم أزيم حرب نياتات نايني حسابات أزيم ناي نايك ألس حسابات أزيم هاجروا الناس زنقوها مورال زهبوها تبع زهبوها ولا تدخلهم زبها الإرثرا وقاني نو على بينو جزء نو على بحمدان ريو كويس تبع ده كسسان حمش تنسبع عمد كوا برات عادي قوم زبزب كبول خلوه كن كتتي نايلم وطات كبول خلوه وا ولا تي أزي فرح زبهال ولا تي أزيو دهم زبهال زب حيلي قبر بزوم سوازي أتوم كها زوسنق هو حيلن زوسنق هو هجرة ونتن كلي العيقونن من هالبعد نفسه كفهم نبي على أبو يتعدس أبا على أبو يمان ناتهم تاريخاتهم اللهم جن دخان يكون كم أبو نتهم تيجي ده اللهو أبو حمدان أبو يمان أبو نوسن أبو يتعدس أبوي أون أبوي نانبلم نيرنا تجادلاي أبي حمدان تجادلاي أبي يماني أبي نقص أبي تعدس إزي إني رح جن تاي يقول لك زي إتي نسوم زهوا نحن نسوم زهوا أجاباتن أزيو حيالي إتي نسوم زم سو ترك أبزر بقى نجراو حيليو نبعكي هذا زي
ኣብ ሓምዳን ኣብ ማሂመት ክዕለም ከሎ ማሕሙድ ሸሪፎ እዩ ናይ ፖለቲካዊ መምህር ነይሩ። ሕጂ ኣብቲ ፖለቲካዊ ትምህርቲ ሓደ ካብቶም ተዓለምቲ እንታይ ኢሉ ሓቲቱ፣ ንሕና ህዝቢ ኤርትራ 3 ሚልዮን ኢና፣ ህዝቢ ኢትዮጵያ ከዓ 30 ሚልዮን እዮም። ሕጂ እዞም ንሕና 3 ሚልዮን ሲ ኣንጻር ዞም 30 ሚልዮን ተቓሊስናስ ክንዕወት ንኽእል ዶ ኢሉ ሓቲቱ። ኣብ ሓምዳን ኣብዚ ፖለቲካዊ ትምህርቲ ኣብዚ ኣኼባታት ብዙሕ ተዘራባይ መዳረያ ኣይኮነን፣ ግን ሽዑ ኣብ ሓምዳን ነዲዱ ክዛረብ ኢሉ ኢዱ ሓፍ ኣቢሉ ማሕመድ ሸሪፎ ምሰብቀ ደሉ ሓፂር ይዛረብ ንሽተይ ዘራ ይዛረብ። እዚ ክዛረብ ፀንሐ፣ እዚ ከዓ ትፀንሐ ተጋዳላይ 3 ሚልዮን ህዝቢ ኤርትራ ልዕሊ 30 ሚልዮን ህዝቢ ኢትዮጵያ ሓይሊ ከም ዘለዎ ኣይተረድይዎን። ሓደ ተጋዳላይ ክንዳ 10 ጦር ሰራዊት ሓይሊ ከም ዘለዎ ኣይፈሊጡን። ነዚ ክፈልጦ ክኽእል ኣለዎ ኢሉ ዝኩሉ ሰብ ብፊስካን ብጠቃዒትን ኣሰኒይዎ ከም ዝነበረ ንሰምዕ ማለት እዩ። እዚ ንገዛር ዝሕጂ እንታይ እዩ ሞራል ትብዓት ህበካ። ምክንያቱ ናይ ብዙሒ ህዝብን ዋሕዲ ህዝብን ኣይኮነን፣ ብዙሒ ሰራዊትን ዋሕዲ ሰራዊትን ኣይኮነን፣ ናይ ብዙሒ ኣፅዋርን ዋሕዲ ኣፅዋርን ኣይኮነን። እዚ ከዓ ትኽክል እቲ ናትና ገፅታ እዩ ሽዑ ገሊፁ ብሓምዳን። ምክንያቱ 3 ሚልዮን ኣንፃር 30 ሚልዮን፣ ሓደ ተጋዳላይ ኣንፃር 10 ጦር ሰራዊት፣ ሓንቲ ካላሽን ኣንፃር 10 ካላሽናት፣ ኣንፃር መድፍዕን ኣንፃር ነፈርትን ተዋጊቱ ዓዊቱ። እዚ ንገዛ ርእሱ ኣብቲ ሃገራዊ ቅርሲ ዘምፆ ኣኽብሮትን ዘምፆ ዓወትን ዘመስግቦ ኣዝዩ ዓወታትን ቀሊል ኣይኮነን። ስለዚ ሎሚ እውን እንታይ ንምባል እዩ ኣብ መወዳእታ ክድምድሞ ከለኹ እዚ፣ ሎሚ እውን ሃገራውነትና ልዕሊ ዝኾነ ይኹን ነገር ክስራዕ ክኽእል ኣለዎ። ልዕሊ ኣውራጃ፣ ልዕሊ ሃይማኖት፣ ልዕሊ ብሄር፣ ልዕሊ ዝኾነ ይኹን ሃገራውነት ኤርትራ ዝብል ኣብዚ ርእስና ኤርትራ ኤርትራውያን ንኤርትራውያን ትብል ኣብዚ ርእስና ክነቕምጥ ክንክእል ኣለና። ድሕሪ ኤርትራ እዩ ሃይማኖት፣ ድሕሪ ኤርትራ እዩ ኣውራጃ፣ ድሕሪ ኤርትራ እዩ ወገን እዚ ኩሉ እዚ። ስለዚ ነፍሲ ወከፍ ሰብ እንተደኣ ጥዑይ ዝኾነ ሕብረተሰብ ክንሃንፅ ኮይንና፣ እንተደኣ ጥዒት ዝኾነት ሃገር ክንሃንፅ ኮይንና፣ እንተደኣ እቲ ንሓስቦ ሓሳባት ኩሉ ግዜ ኣብ ግብሪ ክውዕልን ሓንቲ ምዕብልቲ ዝኾነት ሃገር ክንሃንፅ ንድሕር ኮይንና፣ ቅድም ኣብ ርእሲ ነፍሲ ወከፍ ሰብ ኤርትራ ዝብል ሓሳባት ክህሉ ኣለዎ። ስለዚ እዚ ብናይ ኣቦታት ኢለ ዝጀመር ከሎ መዓልቲ ኣብዚ ወዲእ ኣለኹ። ኣብ ቀፃሊ ከምኡ ዝኣመሰለ ክነቕርብ ኢና። ተኸታተሉና ኣብ ኣለና ማልቲ ሚድያ። ኣብ መወዳእታ ከዓ ኩሉ ግዜ ከምቲ ንብሎ ሳብስክራይብ፣ ላይክ፣ ሸር ኣብ ምግባር ርእቶ ኣብ ምሃብ ከዓ ተሓባበርና። በቲ ንስኻትኩም ትህቡና ርእቶታትን ሳብስክራይብን ብኡ ከዓ ንሕና ክንሕይል እቲ ሓድሽ ሓድሽ ናሃና ዘሎ ናይ ዩቱብ ቻነል ከዓ ኣብ ሰዓቱ ኣብ ግዜኡ ክመፀኩም ከም ዝኽእል ስለንኣምን ኣብዚ ሓድሕድና ንተሓጋገዝ ተሓጋግዝና ክንከይድ ኣብዙሕ ተስፋይ ዘለኒ